ጅግና ሓይልታት ምክልኻል ትግራይ ኣቦታቱ ኣብ ልዕሊ ደርጊ ዝፈጸምዎ መስተንክራዊ ታሪኽ ዳግማ ይጽሕፍ ኣሎ። ምስ ድምፂ ወያነ ትግራይ ጻንሒት ዝገበሩ ምሩኻት ዕሱብ ባዕዳዊ ውልቀ መላኺ ኢሳያስ ኣብ ልዕሊ ትግራይ ዝፈጸምዎ ግፍዒ መሬት ትግራይ ዝረገጸሉ ዓላማን ስለ ዝበጽሖም ኪሳራን ተዛሪቦም ነዙይ ምሩኽ ከነፋልጠኩም ብሓይልታት ምክልኻል ትግራይ በርቃዊ መጥቃዕቲ በጺሕዎ ሙሉእ ክፍለ ሰራዊት ተደምሲሱ በይኑ ዝቐረየ ምሩኽ ውጋእቲ ድዩ እቲ መስዋእቲ ብጣዕሚ ብዙሕ ዳርጋ ኣነሲ ከም ዝርዳእኒ ማለት እዩ ካብቶም ዝነበሩ ክፍለ ሰራዊት ሲ ዳርጋ ቤነ ተሪፈ ኣሎ ማለት እዩ። ምክንያቱም ሙሉእ ሙሉእ እዩ ተደምሲሱት ክፍለ ሰራዊት። ባዕዳዊ ሰራዊት ውልቀ መላኺ ኢሳያስ ኣብ ትግራይ ዝርከባ ትካላት ጥዕና፣ ትካላት ትምህርቲ፣ ፋብሪካታት፣ መሰረተ ልምዓት፣ ንብረት ውልቀ ሰባት፣ ኮታስ ሃፍቲ ህዝብን መንግስትን ትግራይ ዝኸኣሎ ዘሚቱ ዘይከኣሎ ድማ ንኽዓኑ ገይሩ እዩ። ሃፍቲ ህዝቢ ትግራይ ከመይ ከም ዝዘመትዎን ከም ዘዕነውዎን ኣካል እቲ እኩይ ተግባር ዝነበረ ምሩኽ ከምዙ ይዛረብ ተፃዒኑ ሃይዱ ማለት እዩ። ሕጂ ንሕና ናብ ወታደር ኤርትራ ክውሃብ ወላ ንዑ ክወፅ ተወሲዱ እዩ ተፃዒኑ ማለት እዩ። እቲ ተቃፀለ ብከቢድ ብረት እዩ ተቃፂሉ ብሞርተራዲ ገለ ተቃፂሉ እሱ ማለት እዩ። እቲ ካልእ ተረፈ ካል መኪና ብኩሌን ናግበበርካ ተፃዒኑ ሃፍቲ ትግራዋይ ከመይ ናብ ኤርትራ ያቱ ከመይ ገይሮም ይለኽዎ ካሊእ ምሩኽ ተዛሪቡ እጂ ኣብ ፀሓለይ ትበኒ ኣብ ፀሓለይ ናብ ገለገለገለ ሽካ ፅሒፍካ ትበኒ ተዘይቲ ንብረት ዝበፅሑ ወይና ኣሎ እንድሕር ኣድላይ ንድሕር ኮይኑ ኣውዶ ኣለዉ ሓላፍ ክሰግር ንድሕር ዘይክ ንድሕር ኮይኑካ የጥርፎ ከምዚ ፍርናሽ ሰደል ክለኹ ከምዚ ሳይክል ሰደል ክለኹ ከምዚ ዓራት ሰደል ክለኹ ዝበሃል ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ንምንታይ ጥሪት ትግራይ ኣብ ምዝማትን ምዕናውን ተፀሚዱ ካብ ስርዓት ህግደፍከ እንታይ ዓይነት መምርሒ ተዋሂብዎ ናብ ትግራይ መፅኡ ህዝቢ ትግራይ ናብ 30 ናብ 40 ዓመት ገዝካ እንታይ ንትኽነት ንኽምለስ ሳ ኮያ ሳይ ድዛረባ መንግስቲ 00 ኳ ወላቲ ኣብ ሰራዊት ዝግለጥ ንሱ እዩ ንህዝቢ ትግራይ ናብ 30 ናብ 40 ዓመት ናብ ጥሜት ወይከ ንድሕሪት ንምምላስ ፅራሕይቲ ዕላማና ኣብ ልዕሊ ህዝብና ህዝቢ ትግራይ ዝበፅሕ ዘሎ ግፍዒ መዘና ይብሉን ዓመፅ ደቂ ኣንስትዮ ጅምላዊ ቅትለት ጥሜት ከም መሳርሒ ኩናት ምጥቃም ምክልካል ሰብኣዊ ሓገዝን መጥቃዕቲ ኬሚካልን ሓዊሱ ህዝቢ ትግራይ ንምፅናት ዝኽእሉ ኩሎም ሜላታት ኣብ ህዝብና ተፈፂሞም እዮም። እዙይ ግፍዒ እዙይ ንዝበፅሖን ንዝተመልከቶን ጥራሕ ዘይኮነስ ንፈፃሚ እኳ መግለፂ ቃላት ሓፂርዎ ግፍዒ ነይሩ ደብዳብ ንፁፍ ዜጋ ነይሩ ወላ ሓጂ ምን ሓይትካ እንታይ ኮይኑ ኢልካ ኩሎም ዕጡቃት እዮም እዩ ድመፀካ እምበር እቲ ደብዳብ እቲ እንታይ ድባህል ብቃላት ክገልፆ ከማይ ትኽእል ኒሃ ብጣዕሚ ከቢድ ከቢድ ነይሩ ሕብረተሰብ ዝበፅሕ ነበረ ወላ ምዝራፍ ኹን ካልእ ካልእ ግፍዕታት ብጣዕሚ ድሕዝነክ። ፕሬዚደንት መንግስቲ ትግራይ ክቡር ዶክተር ደብረፅዮን ገብረ ሚካኤል ንሰራዊት ውልቀ መላኺ ኢሳያስ ኢዶም ንኽህቡ ፃውዒት ምቕራቦም ይዝከር። እዙይ እንተደኣጊሮም ድማ መንግስቲ ትግራይ ክብሮምን ድሕንነቶምን ሓልዩ ናብ ዝደልይዎ ኣንፈት ንክወፁ ሓገዝ ከም ዝገብረሎም እውን ቃል ኣትዩ እዩ። ብቓሉ መሰረት ድማ መንግስቲ ትግራይ ፅቡቕ ምንክብኻብ ከም ዝገብረሎም ምሩኻት ሰራዊት ውልቀ መላኺ ኢሳያስ ገሊፆም ኢድካ ከይተ ኢድካ እናርሂብካ መንግስቲ ትግራይ ኣይባረካን እዩ ጀፍጀፍያ ተሪኻ ብዘለካ ዓብ ምጥራሕ እንተኮይስካ እንተወዲኻ ከዓ ብዘለካ ክስታይ ብስያፍ ጥራሕ እያ ወይ ምስዋያ እዚ እያ ንብሉካ ሕጂ እቲ መንእሰይ ወላ ኢድ እኳ ክህብ እንተደለየ መንግስቲ ትግራይ ሓርድ ይቐትል እዩ ስለዝኮኑ ኢድ ክህብ ኣይክእልኒ ማለት እዩ። እዚ ንባዕልና ንዕና ሲ ትማሊ ምስ ክሳይ ምስ ኮና ግን ምናይ ንባዕልና ኣነ ንባዕል ማለት እዩ ከምቲ እቲ መንግስቲ ዝብሎ ኣይተፀቢኸዎን ማለት እዩ። ባዕዳዊ ሰራዊት ውልቀ መላኺ ኢሳያስ መንግስቲ ትግራይ ዝገበረሉ ፃውዒት ተቐቢሉ ኢዱ ኣብ መሃብ ይርከብ። መንእሰይ ትግራይ እውን ሓርነት ትግራይ ኣብ ሓፂር እዋን ንምርግጋፅ ናብ ብፆቱ ንክፅምበር ንፅውዕ ሃለዋትናን ድሕንነትናን ብቐልፅምና ትግራይ ትስዕ።